መራሒና። ፈሓም ኣሎ፣ ፈሓም፣ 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 ፈሓም። በዓል ፈሓም። ኣዴታት ቡን ምስታይ ገዲፍክንኦ ዲኽን? ምስ ፋርኔሎኽን ዝሰማማዕ ጠራዕራዕ እናበለ ዘየሸግር ፈሓም። ደሓር ከይትጠዓሳ፣ ጣዕሳ ንህክይቲ ሰበይቲ ይጠቕመን። ፈሓም ኣሎ፣ ፈሓም፣ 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 ፈሓም። እንተዘይኮነ እንታይ ክትገብር? ኣብዚ ሓድሽ መዋእል 2021 ካብ ዝፈረዩ ፊልምታት ሃገርና፣ በቀራርባ፣ ብብቕዓት ኣከያይና፣ ብቁም ነገር ሓዘል መልእኽታ፣ ብሰብ ሞያ ስነ ጥበበኛታት ዝተመስገነት፣ ዝተመስከረላ እዋናዊት ፊልም በዓል ፈሓም። ኣብዚ ሓጺር እዋን ጽምኣት ጥበብ ተዓዘብቲ ንምርዋይ ኣብ ራሄና ቲቪ ክትቀርበልኩም እያ። ርኢኹም ከም ትዓግቡ ድማ ጥርጥር የልቦን። በዓል ፈሓም ኣብ ራሄና ቲቪ ኣብ ቀረባ እዋን። ምጥናስ ዝበሃል ነገር የለን። ከብድኺ ረጊጸ ከየውጽኦ፣ ሕራይ? በስመ ኣብ። ግና ቀልጢፍኩም ወድኡ። ባባ ከምኡ ይፈቱን እዩ። እሱ ናተይ ዘሰክፍ ኣለኒ። ግቡእና ኢና ንሓትት ዘለና። ኣብ ገዛእ ገዛይ መጺእኻስ ሰገን ጸፈርፈር ትብሊ? ዋ ጽልልቲ ዲኺ? ስቕ በል! ቡልሺት! ፈሓም ኣሎ፣ ፈሓም፣ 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 ፈሓም። ብፍላይ ነብሰ ጡራት ኣብ ግዜ ሕርሲ ዘየዳኽም። እቲ በዓል ፈሓም ሸቐጡን ዑደቱን ቀጻሊ እዩ። ሓደ ነገር እንዲኻ መሃር። ኣብ ህይወት ግን ብዙሕ ዘይተበርበረ ምስጢር እዩ ዘሎ። ኣብ መርዓኻ ምስ ሰብኣይ ከተደቅሰኒ ዘይሓፈርካስ ከይጠንስ ፈሪሕካ ማለት ድዩ? ዝባሪ ተልብስኒ ዝዓበኹሉ ጠባይ ኣለኒ። ሕጉስ እየ ብተፈር ሕጉስ ነይሩ ህይወተይ። ብልቢ እየ ዝፈትወኪ፣ ካብ ሕቑፈይ መንዚዑ ዝወስደኪ ሰብ የለን ከኣ በሃለለይ። ዓዛፍ፣ ዓዛፉ ዓዛፍ። ሰራቒ ኢኻ? ሓራይ በል ጽናሕ። ባባ ሰራቒ! ግርህነት። ክሳብታ ናይ ሕጊ በዓልቲ ቤተይ ዝገብረኪ ብጣዕሚ እየ ተሃዊኸ ዘለኹ። ብሓንቲ ወንጭፍ ክልተ ዑፍ ማለት እዩ። ተንኮል፣ ምስሉይነት፣ ፍሕፍሐ፣ ወዘተ ወትሩ ምሳና ኣሎ። ከም ውጽኢቱ ድማ ንዓይን ንዓኻን ዘቀራርብ ወይ ዝኣስር ፍቕሪ ይኹን ረብሓ የለን። ኣካል ብረብሓ እንክረክስ፣ ኣዛረብኪ ኣይኮነን ጭፍልቕላቕ ገዛኻ፣ እንተ ደልዮ መቓብርካ እውን ኣይስእኖን እየ። ልቢ ብበለጽ እንክዕውር፣ ኩሉ ግዜ ዕንቅፋት። ፍቕሪ ብገንዘብ እንክሽንሸን፣ ብድሕሪኡ ብሽመይ መንበሪ ገዛ ትካል እንተትገብረለይ። ትንፋስ ብሸረማት እንክቕዘፍ፣ ክፋእን ተንኮልን እንክነግስ፣ ህይወት ብዙሓት ኣይበታተን። ደላይ ፍቕሪ ካብ ፍቕሪ እዩ ዝሕረም። ምኽንያቱ ዘይናትካ ምድላይ ናትካ ስለ ዘስእን። ፈሓም ኣለክን፣ ፈሓም፣ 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 ፈሓም። በዓል ፈሓም፣ ፈሓም። ወረዳ እቲ ሸቃጥ ፈሓም ዓሚልና። እዚ ሸቃጥ ፈሓም እዩ? ሸቃጥ ፈሓም፣ ሸቃጥ ፈሓም። እንታይ ገባሪ እዩ እዚ ሸቃጥ ፈሓም? ኣብቲ ሕላ ኣነ ዳ ካብ ፈሓም ምሽቃጥ ሓሊፈ እንታይ ዝኽእሎ ኣለኒ? ኣብ ቀረባ ኣብ ራሄና ቲቪ። መን ኢለን? ኢለን ኣኽርያ ዲኺ? ኢለን ዕዳጋ ዓርቢ ወይስ ኢለን ማይ ጮት? ሸቃጥ ፈሓም ኣይትቕሰን፣ ከረኻኽበልካ እየ። ደራሲ ኣልኣሚን ዓሊ ሙስ። ኣወሃሃዲት ፊልም ደሴት በየነ። ዓሊ ሙስ ፊልም ፕሮዳክሽን። ሓባይብና ተመሊስና ኣለና። ከም ትሪእዎ ዘለኹም ምስ ማማ ሽማይነሽ ኣዝዩ ጥዑም ዕላል ትማሊ ሎሚ ኩሉ ተዕልለና ኣላ። ከመይ ይስምዓኪ ኣሎ? ጽቡቕ። ኣነ ደስ ኢሉኒ። ኣነ ከማን ደስ ኢሉኒ ዝወደይ። ናይ ብሓቂ ደስ ኢሉኒ። ናብ እንታይ ክኣትወኪ ደልየ ክነዕልል፣ ናይ ስደት ካብ ጀመርናዮ፣ ትማልን ሎምን ኢልና ካብ ኣዕለልና፣ ንስኺ ከዓ ነዊሕ ተመክሮ ስለ ዘለኪ ናይ ስደት፣ ደሓን ኣብ ስደት ኮንኪ እዚ ዘሎ ይሃሉ እሞ፣ እዚ ስነ ጥበብ ብጥርሑ ምርካብ ኣብ ዩትዩብ ትርእዮ ኣለኺ፣ ደርፍታት ከም ድሌትካ፣ መዓልታዊ ሓድሽ ሓድሽ ተኸታታሊ ካብ ዝተፈላለየ ዓለም። ናይ ዓድና ጥራይ ዘይኮነስ ናይ ዓለም ሙሉእ ዝደለኻዮ ሎሚ ብናጻ ኣሎ። እወ። እዚ ግዜ ንትስኹም ናይ ዘበነ ካሴትን ሲ ከመይ ተመዛዝኒ? ናይ ዘበነ ካሴትን ናይ ሕጂ እኮ ላይፍ እዩ። እቲ ብካሴት ግን ላይፍ ኣይኮነን ነይሩ። ሕጂ ብጣዕሚ እየ ኣነ ደድንቖ። ዳሕራይ ምስቶም ተዋሳእቲ ይኹን ምስቶም ደረፍቲ ከዓ ትላለይ ኢኻ ማለት እዩ። ትሪኦም እንዳረኣኻዮም፣ ኮሜንት ትህበሉ ግዜ መፅኡ። ኣብቲ ካልእ ግዜ ዝነበረ ግን ኮሜንት ትህብን ኢኻ፣ ገለ ትህብን ኢኻ፣ ናይ ክስቶ ትጥዕም፣ ናይ ክስቶ ትጥዕም ኢልካ ኢኻ ስቕ ትብል ነይርካ። ሕጂ ሲ ኣነ ነዚ ናይ ሕጂ ዘሎ ብጣዕሚ እየ ደድንቖ። ብጣዕሚ እየ ዝፈትዎ ከማን ኣሎ፣ ዝፈትዎም ተዋሳእቲ እውን ኣለዉ። ብጣዕሚ እዩ ገሪምኒ እዩ። ኩሉ እየ ክትከታተል እየ፣ ብዚ ካብ መጻኺ እዛ ገዛ ስትራኸብ። ዝኾነ ተተወልዒ ዋላ ናይ ካልእ ናይ ኢትዮጵያ ከማን ትርኢ ኢኺ፣ እወ፣ ብዙሕ ርኢ። ትከታተሊ፣ ናይ ዓድና ድራማታት ይፈትው እየ። ብጣዕሚ እየ ክትፈትው። ከማን ብዙሕ ግዜ ምስ ብዙሓት ደዊልኪ ካርድ እቲኺ ከማን ብኢሞ ብገለ ዘይኮነስ ብቐጥታ ብገንዘብ ቴሌፎን ደዊልኪ ንኩሎም ረኺብኪ ተተባብዕዮም ዝፈልጥ እየ። እወ፣ እንታይ፣ ኣይ፣ ክንድቲ ይኮነን መቸም፣ ከምቲ ዝከኣል ሲ ይኮነን እምበር፣ ምትብባዕ እኮ ንወዲ ሰብ ትንፋስ እዩ። ነቲ ዝሰርሕ ትውህብቶ ዘይኮነስ ምትብባዕ እቲ ዝበለጸ ሜዲካመንት ነቲ መድሃኒት እዩ ነቲ ተዋሳኣይ ሓቦ ኣለኒ ይብል። ሕጂ ካብቶም ዘድንቖም ናይ ኤሪትራ፣ ኣብ ኤሪትራ ዘለዉ ተዋሳእቲ ኣልኣሚን። ኣልኣሚን ትፈትዎ? ኣልኣሚን። ኣልኣሚን ኣልኣሚን። እወ፣ ሽም ኣቦኡ እኳ ክፈልጦ ኣይከኣልኩን። ንገሪ፣ ንገሪ፣ ኣልኣሚን ዓለሙ እንዲ ዝበሃል። እሱ ብጣዕሚ እየ ደድንቖ። ርግኣት ተኽለ ካብ ደቂ ኣንስትዮ፣ ንገሪ። ሚዒሾ፣ ሚዓሾ ከዓ ጓል ሓለፎም እንድያ ትበሃል። ጓል ሓለፋ። እወ፣ ጓል ሓለፋ ፈትዋ፣ ሚርያም ፈትዋ። ኣለዉ ከዓ ኣለዉ፣ ዝፈትዎም ቆልዑ፣ እዞም ካብዚ ሕጂ መፅኦም ዘለዉ ከዓ ከምዚ ሃኒ ዝበሃል ቆልዓ ደሎ፣ ሃኒባል ብሉፅ ድዩ ዝበሃል፣ እሱ ብጣዕሚ፣ እወ፣ እሱ ከዓ የድንቆ ኣሰራርሑ። ኣብ ዕዋላ ኮይኑ ክሰርሕ ከሎ ብጣዕሚ እዩ ዝስሕበኒ። እያ። ሕጂ ግዜ ሲ ብጣዕሚ ኢኺ ኢንጆይ ትገብርዮ ብኡ? ማለት ሲ፣ እወ፣ በቲ ስራሕ ዳ ጽቡቕ እዩ። ናይ ብሓቂ ደስ ይብለካ እዩ ትሰርሕዎ ደለዉ። ዕድመን ጥዕናን ሃቦም፣ መዋእል ሃቦም። ብጣዕሚ። እዚ ኢንተርቪዋት ዝግበር ከዓ ናይ ኩሎም ከዓ ይትሕልፍየን ኢኺ። ያ። ባንዴ ትፈልጠካ ንዓ ሓባይብና። እሱ ጽቡቕ እንድዩ። ንዓኻ እኮ ሪላክስ እዩ ዝገብረካ። ማለት ሲ፣ ኣብ መንጎ ደኣ እንግሊሽ እንዳእተና ኣይትሓዙልና። ንባዕልኻ ሲ ይሕድሰካ እዩ። እቲ ሓንጎል ከማን ክሕደስ ኣለዎ። ብጣዕሚ ምስ ጀርመናውያን ክትቃለስ ትውዕል፣ ምስ ሽወደናውያን ትቃለስ ትውዕል፣ ምስቲ ሓደ ክትቃለስ፣ ጽቡቕን ሕማቕን ኣሎ ብዓለም። እዎ። ሕጂ ምስኡ ስለ ትብል ግድን እዩ። ኣብ ገዛኻ ኣቲኻ ሎሚ ግዳይ፣ ኣብ ቴሌቪዥን ወፂልካ ኩሉ ትርኢ። ቪድዮ ካሴት ከማን ነይሩ እዩ። ኣነ ሕጂ ናይ 360 ማርክ ቪድዮ ካሴት ገዚኤ፣ ናይ ጓይላ፣ ናይ ተሓምበለ፣ ናይ ኩሉ እዩ ነይርዎ። ሕጂ ብኸምኡ ገይረ ንሓንጎለይ ወረቐት ኣይነበረንን፣ ከይጽለል፣ ድሕግዘኒ ሰብ ኣይነበረን። በቃ ድጸልለኒ እምበር። ብኡ ዝኣክል ከምኡ ዝገበርኩሉ ኣሎ፣ ይሕጎሰሉ እየ ሕጂ። እንጂ እምዚኣ ነይራ ህኒ ሳሎን መስትያት ዓባይ ነይራ። ኣደይ መዓረይ ዝሰደደትለይ ሽፎን ነይራ ህኒ ምስ ነጸላኣ። ነዚኣ ተዓጢቐ ስዕስዕ ኣብል። ዳሕራይ እንታይ ይብላ? ኣይትመቲ ጓል ገብረ ብላ ነዛ ነብሰይ ኣብታ መስትያት። 360 ፍራንክ እወ። ተማልስ እየ እሞ። እወ። ዳሕራይ ተዋስኦ ክኸውን ከሎ ከዓ ነቲ ተዋስኦ ሪኦ እንታይ ይብል ኣሎ፣ እንታይ ከመይ ኣሎ ኢልካ ከዓ ተዋስኦ ከዓ ሓደ ሓደ ትምህርቲ ትወስደሉ። መፅሓፍቲ እውን ዝገዛእክዎ ነይሩ ሽዑ፣ መፅሓፍቲ እውን የንብብ ነይረ እየ። ኣነስ፣ ብኢታት ምግባረይ ሕጉስቲ እየ እምበር፣ ቀደም ምስ ተጸለልኩ ከምቲ ወረቐት ደይነበረኒ። ሃሊእ ገና ሃፈ ማእተው። እክብ ክብለካ ደኽእል። ብጣዕሚ እዩ ደስ ዝብለኒ ተዋስኦ እፈቱ እየ ካብ ቀደመይ። ጥበብ ትፈቱ? እወ፣ ስነ ጥበብሲ ሕጂ እዩ እቲ ጥቕሙ ትፈልጦ። ኣብቲ ግዜናስ ዋላ እዞም ዓበይቲ ደረፍቲ ዝነበሩ በዓል ሃይለ ገብሩ፣ በዓል ዑስማን፣ በዓል መን እዩ ሽሙ እዛ? እወ፣ በዓል ንሳቶም ክብሉ ከለውሲ፣ ከመይ እዮም ዝገብሩ ነይሮም ኢልካስ ኣይትብሎን ኢኻ። ግን ትደርፎም ስጋብ ሕጂ ህያው ኣሎ። ብጣዕሚ እዩ ደስ። ትፈቱ ነርካ ካብ ናይ ቀደም ደረፍቲ? የሱፍ። የሱፍ ሰዒድ። ክልተ ሰለስተ ኢለ ክጅምሮ። ኣነ ዓዲ ውዒለ ክጻወት መጺኤ ትብል እውን ነይራ ደርፊ። ክስተይ እንድያ ኣይውዳእን እዩ። እወ፣ ንየሱፍ ፈትዎ ነይረ። ካብ ደቂ ኣንስትዮ ከዓ ተበርህ ተስፉነይ እፈትዋ ነይረ፣ የድንቓ። ግን ብምሉአን ኣከዳድናአን ኩሉ ደስ እየን ዝብላኒ ነይረን። እዘን ሕጂ ዘለዋ ደቂ ኣንስትዮ ተዋሳእቲ ግን ናይ ብሓቂ ኣከዳድና እኮ ንወዲ ሰብ ዝስሕቦ እዩ። እንታይ እዚኣ ቀደም እዚኣ እወ፣ እወ፣ እዚኣሲ ማለት ንርግኣት ተኽለ ቁሩብ ክምልኣላ፣ በቲ ዝበለቶ ጓል ኣንስተይቲ፣ ኣፍ ልባ ክትከፍት የብላን። ብናህና፣ በቲ ደዕበየና ናይ ስድራና፣ ናይ ወለድና። እተን ኣዴታትና ዝሓለፋ ኣርቲስት ከማን ሓንቲ መዓልቲ ሲ እቲ ቪድዮ ናታተን ዶ ድሪኦ ኣሎ እኮ ሓደ ሓደ ዶ ድሪኦ ብል ነዘን ደረፍቲ ሕጂ ዘለዋ ዋላ ነዘን ተዋሳእቲ ብጣዕሚ ኣነ ድሓፍረለን ነዘን ሕጂ ዘለዋ ተዋሳእቲ ዝገብሮ ኣከዳድና ብሕልፊ እዘን ኣብ ኣዲስ ኣበባ ዘለዋ። ብጣዕሚ ዘይባህልና፣ ዘየከዳድና። ኦኬ፣ ሰብ ክስሕባ እንድየን ዝደልያ፣ ነቲ ሰብ ክስሕቦ ከዓ ኣሎ መስሓቢ፣ ብዙሕ ነገር ኣሎ። ኣብዚ ኪሎ ሜክኣፕ ጌርካ ደይኮነ ክስታይ፣ ሽዑሲ ሜክኣፕ ኣይፈልጦን እየን ነይረን በዓል ተበርህ። ኣይነበረን። ናቹራል እዩ ነይሩ። ብጽቡቓተን ባዕለን ዝኸፍኣ ብጣዕሚ እየን ዘተሓሳስባኒ። ቁሩብሲ ለውጢ፣ ለውጢ ጽቡቕ እንድዩ። ንሳተን ሕጂ ለውጢ ጌርና እየን ዝብላ። እቲ ዓለም እዩ ከምኡ ከዓ ደግብረን ዘሎ። ግን ካብ ኩሉ፣ ካብ ኩሉ እዛ ኣፍ ልበን፣ ኣፍ ልበን ካንሸሎ ክዕጾ ኣለዎ። ቅድሚ ገዛን ድሕሪ ገዛን ክዕጾ ኣለዎ። ያ፣ ይገርም እዩ። ኣነ ናትኪ ዘድንቖ ካልእ ብጀካ እቲ ጽቡቕ እንታይ እዮም ዝብሎ፣ ክልተ ዓይነት እንድዮም ሰባት፣ ኣሉታውያንን ኣውንታውያንን። እቶም ኣውንታውያን ሰባት እዮም ኣብዛ ዓለም ስጋዕ ሕጂ ነዛ ዓለም ዘጽንዕዋ እምበር፣ እቶም ኣሉታውያን መጥፍእዋ ነይሮም። እዚ ኩሉ ሻዕ ዝኾነ ሓድሽ ነገር ክመጽእ ከሎ ደዊልኪ ቴሌፎን ሃበኒ ትብል፣ ሽሞም ብዘይምጥቃስ ናይ ብዙሓት ትሓዝንሎም ትርእዮም ከለኺ ይስምዓኪ እሞ ቴሌፎን ትብሊ ሽዑ ከኣ ንዕኦም ቁሩብ ቁራቦ ትሰድሎም። ናይ ሓገዝ ክገብር ከለኹ ብፍላይ እዚ ናይዚ ቻነል ናትና ክንገብር እንከለና ቀዳመይቲ ንስኺ ትኸፍሊ፣ ንመን እንታይ? ክበካ ትብልኒ፣ እቲ ገንዘብ እውን ውሑድ ኣይኮነን ተውፅኦ። ሕጂ ኣዝየ እየ ዘድንቖ እቲ ከምኡ ትገብርዮ ማለት ሲ፣ ከም ሰብኪ ኢኺ ተሰዲድኪ፣ ከም ሰብኪ ኢኺ ትሰርሒ። ካብ ናትኪ ንላዕሊ መዓት ዝእትዉ ሰባት ፈልጥ እየ ኣነ ግን ክሰዱ ኣይረኣኽዎምን ማለት እዩ። ነዚ ኩሉ ተደማሚሩ ሲ፣ እዚ ኩሉ ባህርስ ካበይ ኢኻ ኣምፂእኻዮ? እዚ ኣውንታዊ ሰብ ምዃን፣ እዚ ንሰብ ምሕጋዝ ምድላይ፣ ሕጉስቲ ኮንኪ ምንባር፣ እዚ ኩሉ ካበይ ተመክሮ መፂኡ? እዚ ተመክሮ ዝወሰድኩ ካብ ኣደይ እዩ። ካብ ኣደይ፣ ሓንቲ ከዓ ካብ ጎረቤትና ነይራ፣ ዝማም ንብላ፣ ንድኻታት ትረድእ ሰብ ከይረኣያ፣ ኣነ እውን ከምኡ እየ ዝደሊ፣ ክፍለጥ ኣይደልን። እቲ ትገብሮሲ እግዚኣብሔር ጥራሕ ፍለጦ። እቲ ዓቕምኻ ትገብሮ። ኣነ ካብ ዝገበርኩ ናይ፣ ሕጂ ምባል ኣድላይ ኣይኮነን። ኣድላይ ሕልና ዘለዎ፣ ሕልና ስለ ዘለወኒ፣ ንሕልናይ ከዕግብ እዩ እቲ ነገር። ግን ኣደይ ብጣዕሚ ድኻ ትፈቱ እያ ነይራ። ከምዛ ከማይ ከዓ ኮሚክ እያ ነይራ። ተስሕቕ። ሓቀኛ ኣዲኣ ነይራትኒ። ብጣዕሚ እየ ዘብል። ሕጂ እቲ ክስታይ፣ እቲ ናይ ተዋስኦ ናይ ምቕላድ ካብ ኣደይን ካብ ዓባይ ሓፍተይን ክብረት ገብረኣብ ኮይኑ ኣሎ ሽማ ሕጂ። ካብኣ ወሲደ የብል። እቲ ኣርቲስት ገዛና ኣሎ ተበልኩ ከማን ሓሰ የብልን። ሓወይ ከዓ ቀባኣ እዩ፣ ሰኣላይ፣ እዚ ምንኣሰይ ማለት እዩ። ኣብቲ ገዛስ ኣሎ ኩሉ። ናብታ ናይ ሓገዝ ዝበልክያ ናይ ኣዴኺ፣ ናብ ስድራኺ ወሲዳትኪ፣ ሽመው ኢልኪ ከይድክኒ። እቲ ሓገዝ ምግባር፣ እቲ ኣውንታዊ ሰብ ምዃን፣ ከም ዝበልኩኺ፣ ገንዘብ ትሕግዝዮም፣ ትሓዝኒ፣ ትበኺ፣ ብድሕሪኡ ከዓ ቴሌፎን ከዓ ተደዊልኪ ክሳብ መወዳእታ ተጸናንዕዮም፣ ትድውልሎም፣ እዚታት። ሕጂ ኣነ ክነግረልኪ ኢለ ኣይኮንኩን ዝገበርክዮ፣ ብዙሕ ኣሎ ኣነ ዝፈልጦ። ኣብ ኣስመራ ትገብርዮ፣ ንክንደይ ስድራ ቤታት እንታይ ይፈልጥ እየ ኣነ። እዚ መጽናዕቲ ኣለኒ፣ ግን ኣይነግሮን እየ ከምቲ ዝበልክዮ፣ ንስኽን ረብኽን ጥራይ ክትኩም እየ ዝደሊ። ግን ከም መምሃሪ ክኸውን ይኽእል። ምሃብ ይጎድለኪ ዶ ሰብ ክትህቢ ከለኺ? ምላኣኒ እምበር። እሱ ሰብ ክፈልጦ ዝደሊ እየ። ሰብ እንድሕር ኣውፂኻ ይትካእ እዩ። በቲሉ፣ በቲሉ፣ በቲሉ መፅእ እዩ። ካብቲ ዝገርመኒ ደውፃኹ፣ ተውፅኤሲ ይረክብ እየ። ሕጂ ከማን ንኩሎም መሳርሕተይ ብጣዕሚ እየ ዘመስግኖም፣ ብጣዕሚ እየ ዝፈትዎም፣ ይሕግዙኒ እዮም። ከም ክስታይ ከማንሲ ናይ ሸሜ ፕሮጀክት ኢሎም ከማን ታኒካ ገይሮም ደደለውዎም ይእክቡለይ እዮም። ንስኺ ኸዓ ኣኪብኪ ናይ ሓገዝ ክንሓትት ከለና ንዓና። እሱ እንድዩ ዓለም፣ እንካን ሃባን እኮ እያ እዛ ዓለም። እንታይ ኣላታ? እንካን ሃባን ከይገበርካ ኸዓ ሰብ እየ ኢልካ ክትሓስብ ኣይከኣልን እዩ። ነውሪ እዩ። ኣዲዋ ሓትንኣ ክትብ ተራእየቶ ትሕነቕ ዝበሃል ምስል ኣሎ ኣባና። ተረዲእካኒ? ሕጂ እቲ ሰብ ልምዲ ተልይዎ እዩ ዝገብሮ። ኣብዚ ግዜ እዚ ከዓ ንበልዕ ኣለና፣ ንሰቲ ኣለና፣ ንኣሕዋትና ኮይና፣ ካብቶም ናይ ኣሕዋትና ጭራም ተሃብናሲ፣ ኣነ ከም ዝመስለኒ ጸጋ እዩ። ንባዕልኻ ሕልናኻ ከማን ተሓጒስካ ኢኻ ትሓድር። እንተ ደይኮይኑ ግን፣ እወ፣ ኣብ ምሃብ እዩ እቲ ሓጎስ። ኣብቲ ክስታይ ደይኮነሲ፣ ምቕባል ደይኮነሲ፣ እቲ ዝቕበል፣ ነቲ ዝቕበል ውሑድ እዩ። እቲ ድህብ ከዓ ውሑድ እዩ፣ ግን ነቲ ድቕበሎ ክትህቦ ከለኻ ይሕጉሰካ፣ ብዙሕ እዩ። ብእግዚኣብሔር እውን ጸጋ ትረክብ ማለት እዩ። እምበር ኩሉ ገይረ ንክገብርሲ ብሕጂ እወ፣ ከም ዝበልክዮ ብዙሕ እኒኦ ጌርካ ክዛረበሉ ይደሊ እኒኦ፣ ከም ዝበልክዮ ስለ ዘይደሊ ንስኺ ንሜዳ ብደይ ብኡ፣ ናብዚ ክትመፂ ከለኺ ንትፈትውዮም ሰባት ንዓና ነዚ ቻነል ጊፍት ሒዝክልና መፂኺ፣ ብዙሕ ፅቡቕ ኢኺ ትፈትዊ፣ ፀፅቡቑ ኣነ ይርእየ ካብቲ ንፋለጦ ሒዘ ግዜ ብዘይ ብኡ ከምቲ ዘዕለልኩ ግን እቲ ትገብርዮ ንስኽን ረብኽን ክኾነልኪ ሓዲገ። ሓንቲ ናብ ምውዳእና ገፅና ስለ ዝኾንና፣ ክነዕልል ከለና ብዙሕ ግዜ ተሓዝኒ ኢኺ በዚ ናይ ሕጂ ዘሎ መንእሰይ የደንግፀኪ፣ ትፈትውዮ ኢኺ፣ ተኽብርዮ ኢኺ። ከምኡ ናብቲ ዘለኽዮ ዓዲ ኣደ ኢኺ ናይ ብዙሓት መንእሰያት ተመርዕውዮም ኢኺ፣ ብዙሓት ማማ ኢልክዮም። ፍትሕ ከዓ ክሕረቐኪ መዓት እዩ። እስኪ ከመይ እዩ ዘሎ እዚ ሓዳር ናይ ሕጂ ግዜ? ርእይቶ ኣለኪ እሞ ከመይ ኢኺ ትርእይዮ? ማለት፣ ኣብዚ ሕጂ ዘሎ ኩነታት እቲኦም ቆልዑ ብጣዕሚ እፈትዎም እየ። ኣደ ይብሎምን። እቲ ዓቕመይ ድኽእለ ከዓስ ኣደ ምዃንሲ እንታይ ኣላታ? ተዓሪፋ ይህቦምኒ። ግን ኣደ ምዃን፣ ኣደ ክብሉኻ ከለዉ፣ ማማ ክብሉኒ ከለዉ እኮ ንዓይ ይጸጋ። ኣቤት ክብሎም ከለኹ ንዓይ ይጸጋ። ኣደ ኣይትበሉና ድብላ እውን ኣለዋ እኮ። ሕጂ እዚ ስለ ዝኾነ እቶም ደቀይ ይፈትዎም እየ። ንኹልኹም ደቀይ ኣብ ምሉእ ጀርመን ዘለኹም፣ እቶም ከባቢየይ ኣብ ሊቤክ ዘለኹም ደቀይ፣ ብጣዕሚ እየ ዘመስግነኩም። ክብረት ይሃብኩም፣ ተኽብሩኒ፣ ትለኣኹኒ፣ ኣበይ ኣላ ኢልኩም ትድውሉለይ፣ ብጣዕሚ እየ ዘኽብረኩም፣ የኽብሮም እየ። ነቶም ዝጭነቑ ከዓኒ ኣይትጨነቑ፣ ዓለም ሓንቲ እያ። ከምዚ ኣነ ሳዕሲዐ ደሕለፍክዋ ከምኣ። ሕጂ ግዳይ ብዙሕ እንታይ ሽሙ እኳ ኣለኩ፣ ኣማራጺ ኣሎ። ክትስዕስዑ ትኽእሉ ኢኹም፣ ክትብሉ ትኽእሉ ኢኹም። ሽግር ኣብ ዘለዎ ግዜ ከኣ ኣብ ውሽጥኹም ደይ ምሓዝ፣ ኣብ ውሽጦም ምሓዝ እዩ ዝቐትሎም ደሎ። ብጣዕሚ እዮም ደሕዝኑኒ። ኣብ ውሽጦም ስለ ዝሕዝዎ እዩ ዝውጽዖም። እቲ ናይ ሓዳር ኩነታት ከ? ናይ ሓዳር እኳ እቲ ክረዳድኡ ጸንሑ ከብሉ፣ ኣብቲ ናይ ሓዳር ብዙሕ ክኣቱ እኳ ብዙሕ ኣይደለን፣ ግን ብሓፈሽኡ ግን ክብራ ተኸባቢራ ክኾኑ ይምነ። እቲ ወዲ ከም ሰብኣይ ናይ ሰብኣይ፣ እተን ኣዋልድ ከኣኒ ከኽብረኦም፣ ክብለኦም፣ ዕረፍቲ ክረኽቡ፣ ካብ ኩሉ ስራሕ ውዒሎም ክኣትዉ ከለዉ፣ ኣብኡ ከለኻ እዚኣ ተማላእ ድብላ ኣነ ኣይፈቱን እየ፣ ሓቂ ዘረባ እወ። ሕጂ እንታይ መስለካ፣ ምስ ጸዓዱ ትውዕል፣ ትበኣስ፣ ትብል፣ ጽቡቕ ትውዕል፣ ግን እትው ኢሎም ገዛ ምስ ኣተዉ ክልእከኦም ግቡኦም እዩ። ካብ ደገ እናመጹ ካብ ደገ እናመጹ ከለዉ ክልእከኦም ከሎ ግን ንዓይ ቀር እያ ትብለኒ እዚኣ። ብወሳብ ከዓ መፅያ ኣላ ሓዳሽ። እወ። ሰሚርካ ናይ ትኽስታይ። እወ፣ እዚ ተማላእ ከም ዝሎ ከ ኣሎ። ግን ኦኬ፣ ተረዳዲኦም ብሓቂ እቲ ቃል ኪዳን እኳ ዳርጋ ፈርስ ኣሎ ተበልኩስ ሓሶት የብለይን። እወ፣ ቃል ኪዳን ትርጉሙ ክንፈልጦ ክንክእል ኣለና። ቃል ኪዳን ስለምንታይ እዩ፣ እንታይ እዩ ክፈልጥዎስ ምደለኹ። ግን ነዚኦም ደቀይ ሓንቲ ድብሎም ኣጆኹም፣ ንፍዑ፣ በርትዑ፣ ትርሩ። እቶም ተመርዓኹም ተመርዒኹም ኣለኹም፣ እቶም ዘይተመርዓኹም ከኣ ኣይትፍርሑ እብሎ፣ ተመርዓዉ። እምበር ኣነ ደኣ ዕድለኛ እየ፣ ከማይ ዝረኸበ ማንም የለን። ማለትሲ ዳርጋ 30 ኮኑ መርዕየ ኣለኹ። እወ፣ ብዙሓት ይፈልጥ እየ ኣነ ዘመርዓኽዮም ከመይ ኮንኪ። እወ። ኣዲኦም ይኸውን። ሕጂሲ ኣነ እየ ዕድለኛ። ውላድ የብለይን ኢለ ኣየስተማስልኒ። ሓረእኹም ማይ ጸረኩ፣ ሽንቶ ማይ ጸረኩ፣ ደቂ ክትረክብ ጸጋ እዩ ናይ እግዚኣብሄር። ምርጫ እኳ እዩ። ማለትሲ ከም ዘምጻኽዮ እስኺ ኣደ ክትኮኒ፣ ንሳቶም ከኣ ውላድ ክኾኑ ናትኪ ጸጋ እዩ። ናትኪ እንታይ ክትብልዮ፣ እቲ ትሕትና፣ ናትኪ ብቕዓት፣ ናትኪ ኣተሓሳስባ ኣብ ደረጃ ናታቶም ወሪድኪ ኢኺ። በዓል ፍቓድ ሕጂስ መሳቱኺ እዮም ብዕድመ፣ ግን ወደይ ትብልዮ ንፍቓድ። ኣነ ዝገርመኒ እዩ፣ ክሳብ ክንደይ ስቕ ይኽየፍ፣ ከምዚ ገለ ኣደ እኮ ኣደ ምዃን እኮ፣ ገንዘብ ዘይትኸፍለሉ እዩ። ዋጋ ዘይትህብሎ፣ ኣደይ ክብሉኒ ከለዉ ሕጎስ እየ። ዋላ ፍቓድሲ ደሓን እዩ። ካብ ፍቓድ ዝዓብዩ ኣለዉ ማማ ድብሉኒ። ከክንደይ ድኾኑ ኣለዉ ማማ ድብሉኒ። ወደይ ዘይብለና ንእሽተይ ሓው እኒ። ንፍቓድ ንእሽተይ ሓው ግን እሱ ሕጂ ማማ ገለ እዩ፣ ዓቢ ከሎ ሲ ክስታይ እስ ይገብር። ጸገም የብሉን። ጆክ እዩ። ጸገም የብሉን። ጆክ እዩ። ብዝኾነ ማማ ምሳኺ ጥዑም ዕላል እዩ፣ ነዊሕ ዕላል እዩ። ከም ትፈልጥዮ ግን ኩሉ ሻዕ ገደብ ኣሎ። እወ። ስቱድዮ። ካልእ መዓልቲ ሰፊሕ ኢና፣ ካልእ መዓልቲ ብኻልእ ተመክሮ ክነዕልል ኢና። ከምቲ ዘኽበርክና ኣምላኽ ክብረት ይሃብኪ። ኣሜን። ንዓኺ ጽቡቕ፣ ንዓኺ ሰናይ፣ ንዓኺ ምቁር፣ ከምቲ ኩሉ ሻዕ ትስሕቕዮ፣ ከምቲ ኩሉ ሻዕ ከኣ ንሰብ እንዳሃብኪ ትነብሪ ኢኻ። ኣምላኽ ንዓኺ ሰሓቕ፣ ኣምላኽ ከኣ ጸጋ፣ ጥዕና፣ ፍቕሪ፣ ስኒት ንቕድሜኺ ክገብረልኪ ይምነ። ኣነ ኣብ ኣሜን። መወዳእታ ክትብልዮ ትደልዪ ነገር እንተሎ ከኣ ዕድል ክህበኪ። ሕራይ። የቐንየለይ ወደይ፣ ኣብ መጨረሻ ዕድል ብምሃብካ ንኹሎም ኣሕዋተይ ሰላም ክብል ይፈቱ። እንደገና ከኣኒ ንሙሉእ ኤሪትራ ህዝቢ ሰላም ክብል ይፈቱ። እንደገና ከኣ ነዞም መዋስእተይ ዝነበሩ ኣብ ዘለውሉዮም፣ ብሕልፊ ኣብታ ናይ ግቡእ ፍርዲ ስኢነ ትብል ድራማ ዝሰራሕና፣ ከም በዓል ግርማጼን ኣርኣያ፣ ነብስሄር ዘርእሰናይ፣ ኩሎም ሲ እንተሊኹም ክትሰምዑኒ ተስፋ ገብር፣ ኣብ ደለናዮ ሰሰናዩ ሃበና ክብል እደሊ። ነዞም ምሳይ ዘለዉ ደቀይ ከኣ ብጣዕሚ እየ ዘኽብሮም፣ ብጣዕሚ እየ ዘብሎም፣ ሰላም እብሎም። የቐንየለይ ዝወደይ። ንሕና እውን ኣብዚ መገሻኺ መጺኺ ተሓጒስኪ ክትኮኒ፣ ተሓጒሰ። ደስ ኢሉኪ ክኸውን ተስፋ እናገበርና፣ ከምቲ ኣቐዲመ ተመነኹልኪ፣ ሰሰናዩ። ኣሜን፣ ኣሜን ዝወደይ፣ ኣሜን፣ ኣሜን። የቐንየለይ። የቐንየለይ፣ ኣነ ከማን የቐንየለይ። ያ። ሓባይብና ከምዚ ክትርእይዎ ዝጸናሕኩም ምስ ናይ ገዲም ስነ ጥበበኛ፣ ገዲም ተዋሳኢት፣ ከምኡውን፣ ኣደ ኩሉ ብዕድመ ዘይኮነሲ ብልቦና ማለት እዩ። ከምዚ ክትሰምዕዎ ዝጸናሕኩም ዝተፈላለየ ዕላላት ሒዝናልኩም መጺና ኣለና። ካልእ መዓልቲ ካልእ ዕላል ሒዝናልኩም ክሳብ ንመጽእ ንማማ ግዜ ክኾነልኩም ንምነ። ብሩኽ።